Bini. More history is made. Eritrea is the winner of the Grand Tour stage. ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ። ሰላም ንዓኹም ይኹን። ኣብ ዝተፈላለየ ቦታታት እትርከቡ ተኸታተልትና ከመይ ኣለኹም? ከመይ ከም ዘለኹም መቸም ከይሓተትካ መልሲ እትረኽበሉ ስለ ዝኾነ ጽቡቕ ኣምሲኹም ጽቡቕ ከም ዝሓደርኩም ዘጠራጥር ኣይኮነን። ግና ብዝተመዝገበ ኤርትራዊ ዓወት ሓጎስኩም ከመይ ትጽምብልዎ ኣለኹም ኢልካ ምሕታት ዝሓሸ ምኾነ እሞ ደጊምና ሓጎስኩም ከመይ ጸምቢልኩሞን ትጽምብልዎ ኣለኹምን ክንብል ንፈቱ። ካብ ዓመት ናብ ዓመት፣ ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት፣ ወረ ካብ ደቂቕ ናብ ደቂቕ ከይተረፈ ኤርትራዊ ምዃንካ ዘሐብን ኣጋጣሚ እዩ። ኣብ ዓለም ክትፍጠር ዕድል እዩ ዝበሃል እሞ ኣብዛ ዓለም ኤርትራዊ ኮይንካ ክትፍጠር ግን እቲ ዝዓበየ ጸጋ ናይዛ ዓለም እዩ። ዓለምና ናብ ገጻት ማሕበራዊ መራኸቢታትን ዓበይቲ ማዕከናት ዜናን ሃሰስ ምስ በለት ብትእንግርቲ ኤርትራዊ ተቐዳዳማይ ተገሪማን ተደኒጻን እያ። መን እዩ ኢላ ከተረጋግጽ ናብተን ናይ ዓለምና ዝዓበያ ዝበሃላ ማዕከናት ዜና ዝኾና ከም በዓል BBC፣ ኒውዮርክ ታይምስ፣ ዘ ጋርዲያን፣ CNNን ካልኦትን ቆላሕታ ምስ ገበረት ድማ ቢንያም ግርማይ እቲ ኮኾብ፣ ቢንያም እቲ ሰራሒ ቅያ፣ ወዲ ግርማይ እቲ ፈጻሚ ታሪኽ፣ ቢንያም እቲ ቀንጣጢ መጋረጃ ብርሃን ኣፍሪቃ፣ እቲ ጅግና ኤርትራውን ካልእን በብዓይነቱ መግለጺታት ዝርከቦ ኣርእስታት እያ ተዓዚባ። ናይ ብሓቂ ሓጎሱ ንምግላጽ ተሸጊሩ ዝወዓለ ህዝቢ ኤርትራ ዝመደቦ ዘበለ መደባት ዝሰረዘሉ ኣጋጣሚ ነይሩ። ምኽንያቱ ከምቲ ኣብ ስነ ኣእምራዊ ጸቕጢ ከለኻ መደብካ ከተተግብር ዝኸብደካ፣ ኣብ ፍጹም ሓጎስን ጥርዚ ሃገራዊ ስምዒት ዝወለዶ ጽምብል ዓወትን ከለኻ እውን ትብሎን ትዛረቦን ዘበለ ዝሰርዓካዮ መደባትን ዘይትፈልጠሉ ኣጋጣሚ ስለ ዝኽሰት እዩ። ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ። ውልቃዊ ዓወት ቢንያም ግርማይ ጥራይ ዘይኮነ፣ ዓወት ናይቶም ነዚ ጸሊም ኮኾብ ዝወለዱን ዘዕበዩን ስድርኡ፣ ዓወት ነዚ ሓበን ኤርትራዊ ኮይኑ ዘሎ ቢንያም ግርማይ ኮስኲሶም ዘዕበዩ ስድራ ቤት ቅድድም ብሽክሌታ ሃገርና፣ ዓወት ናይቲ ተሓሊለ እባ ደኺመ ከይበለ ኣብ ጸሓይን ቁርን እንዳወዓለ ኣብ ኣፍ ደገ ጎደናታት ሲኔማ ሮማ፣ ቦቾፊላ፣ እንዳ ማርያም ጃልያን ካልእን ደገፍን ሞራልን ክህብ ዝውዕል ኣፍቃርን ተኸታታልን ቅድድም ብሽክሌታ ሃገርና፣ ዓወት ንዕቤት ቅድድም ብሽክሌታ ሃገርና ዝጸዓረን ዘተባብዐን ሃገራዊ ፌደሬሽን ቅድድም ብሽክሌታ ሃገርና፣ ዓወት ናይ ቅድሚኡ ታሪኽ ዝሰርሑ ኣያታቱ፣ ብሓፈሻ ድማ ጻማ ህዝቢ ኤርትራ ስለቲ ጽንዓቱን ትዕግስቱን ሓድነቱን ጥምረቱን ዕይኡን ራእይኡን ፍቕሩን ክብሩን ኣብ ልዕሊ እዛ ባንዴራ ክበሃል እንከሎ ይውሕዶ እምበር ኣይኣኽሎን እዩ። ኤርትራ ዝወለደቶም ከዋኽብቲ ስሞምን ስማን ኣጸዊዖም ስም እታ ድሕርቲ እትበሃል ኣፍሪቃ ምስላ ዝቐየሩ ጎባልል ኣናብስ እዮም። እንሆ ትማሊ እቲ ቀዳማይ ኤርትራዊ፣ እቲ ቀዳማይ ጸሊም፣ እቲ ቀዳማይ ኣፍሪቃዊ ኣብ ታሪኽ ግራንድ ወርልድ ቱር ቅድድም ብሽክሌታ ኣብ መሬት ጻዕዳ ዘውዲ ዝደፍአ ተባሂሉ ኣብ ወርቃዊ መጽሓፍ ክብረ ወሰን ሰፊሩ ይርከብ። እቲ ንልዕሊ 70 ዓመት ታሪኽ ዘለዎ ቅድድም ብሽክሌታ ሃገርና በብእዋኑ ንምምዕባሉ ክግበር ዝጸንሐ ዝተፈላለየ ዓይነታት ወፍሪ ውጽኢቱ ክንዕዘቦ እኳ እንተጸናሕና፣ እቲ ጥንሲ ተሓሪሱ ኣሎ እሞ እንቋዕ ተኣምራታዊ ዓወት ተበኮርና የውሃና ንኹሉ ህዝቢ ኤርትራ። እዛ እንዳሰምዐት ከም ዘይሰምዐት፣ እንዳረኣየት ድማ ከም ዘይረኣየት ኮይና ትዕቢት ቀዲምዋ ንሓይሊ ኤርትራውነት ክትምስክር ኣብያ ዝጸንሐት ዓለምና ኢዳ ሂባ ኣላ። ህዝቢ ኤርትራ ብኤርትራውነቱ እንዳኾርዐ፣ መላእ ህዝቢ ኣፍሪቃ ድማ ኤርትራ ኣፍሪቃዊት ሃገር ብምዃና ኩርዓቱ ዘዛየደላ ኣጋጣሚ እዩ። ጸሊም ንጻዕዳ ክስዕሮ እዚ ናይ ትማሊ ክስተት ሓድሽ እኳ እንተዘይኮነ፣ ምስክርነት ክወሃብ ግን ልሙድ ኣይኮነን። በተን ድምጺ ኤርትራ ኣብ ዓለም ዘንጎድጎዳ ደናጉ ቢንያም ምስ ተሳዕረ፣ ንስኻስ ኣይተኻኣልካን፣ ኣሰኒፍካኒ ኢኻ ብዘስምዕ ቃል ኣብ ዓይኒ ካሜራ ክኣቱ ብምኽኣሉ፣ ድሕሪ ጸወታ እውን እንቋዕ ሓጎሰካ፣ ጸሊም ኮኾብ ከማኻ ኣየጋጠመንን ብምባል እዩ ሓቒፉ ክስዕሞ ተራእዩ። ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ። ጌና ዓወት ኣብዚ ኣብቂዑ ማለት ኣይኮነን። እዚ ንዓና ንኤርትራውያን፣ ብቐንዱ ድማ ንቢንያም ፍረ ነዊሕ ጻዕሪ ዝተጋሃደ ዓቢ ዓወት እኳ እንተኾነ፣ ንዓለም ግን መጠንቀቕታን መዳለውን ኮይኑ ኣሎ። ኤርትራዊ ጻምኡ ስለ ዝኾነ ደኣ ኩሉ ግዜ ኣብ እዋን ዓወቱ ይሕጎስ ኮይኑ እምበር፣ ኪኖ እዚ ዓወት ካልእ ዓወት ክምዝገብ ንጽበዮ ነገር እዩ። እዚ ወዲ 22 ዓመት ጌና ካልእ ተኣምራታዊ ታሪኽ ክሰርሕ ንጽበዮ ቢንያም ብትሕትንኡን ተወፋይነትን ተመስኪሩሉ እዩ። ድሕሪ ዓወቱ ንስድርኡን ኣባላት ጋንትኡን ክለብ ኢንተርማርች ከምኡውን ንህዝቢ ኤርትራ ምስጋና ብምቕራብ እቲ ዓወት ብስም ህዝቢ ኤርትራ ዝተረኽበ ምዃኑ ነቲ ኣብ ዝተጓዓዘሉ ዘበለ ደገፍን ሞራልን ህዝቢ ዘይተነፍጎ ሓልዮት ኤርትራዊ ብምጥቃስ ገሊጹ ነይሩ። ንቢንያም ንህዝቢ ኤርትራ ንኣፍሪቃ ወላ እውን ንዘይ ኣፍሪቃውያን ዝኾኑ ጸሊም ዝሕብሮም ዜጋታት ዘይትርሳዕ ኮይና ሓሊፋ ኣላ። ደጊምና እንቋዕ ሓጎሰና፣ እንቋዕ ኣብቅዓና፣ ዓወትና ጌና ቀጻሊ እዩ ዘሎ ክንብል ንፈቱ። ወላዲ ቢንያም ግርማይ ኣቶ ግርማይ ሃይሉ ብቴሌፎን እንቋዕ ሓጎሰካ ክንብል ኣብ ዘዘራረብናሉ ኣጋጣሚ ብዓወት ቢንያም ኣዝዮም ከም ዝተሓጎሱን ብዙሕ ናይ ዮሃና መልእኽቲ ይመጾም ከም ዘሎን ብምግላጽ ካብዚ ንደሓር ሞት ከም ኣዳም ብምባል ተዛሪቦም። ኣብ መግለጺኦም ሓጎሰይ ክቆጻጸሮ ኣይከኣልኩን። ውሉደይ ንዓይ ጻማይ ከፊሉ ጻማ ኤርትራ ሃገሩ ክኸፍል ክዕዘብ ከለኹ እዚ ኣምላኽ ነዚ ክብሪ እዚ ክርኢ ካብ ኣብቅዓኒ እሞ ሞት ከም ኣዳም ዕድመን ጥዕናን ይሃቦ ክብል ተዛሪቡ። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። እቲ ማሕረስን ጸሃያይን ተወዲኡ እዩ። እቲ ተሪፉ ዘሎ ምህርቲ ምሕፋስ ጥራይ እሞ ቢንያም ነዚ ኣያታቱ ቅድሚኡ ኣፍ ደገ ጸሪጎምሉ ጸንሑ ማዕጾ ዓወት ከፊትዎ ኣሎ። ምዞም ፈርዮም ዘለዉ ኣሽሓት ቢንያማት፣ ዳንኤላት፣ ናትናኤላት፣ መርሃውታት ካልኦትን ዝኣመሰሉ ሃገራውያን ሓደስቲ ተቐዳደምቲ ኮይኑ ድማ ንኤርትራውነት ማለት ኣብ ዓለም እንታይ ምዃኑ ዝገልጽ መንነት ኣብ መጽሓፍ ዓወት ክወቕርዎ እዮም። እቲ ኤቼቲዮናለ እቲ በርቂ ኢሉ ዝገለጾ ኮመንታተር ዘ ሂስቶሪክ ማን ክብል ብዓውታ ጨዲሩ እዩ። ቢንያም ግርማይ ምስ ክለቡ ኢንተርማርች ዋንቲ ጎበርት ክሳብ 2026 ዘጽንሕ ውዕል ፈሪሙ ከም ዘሎ ዝፍለጥ ኮይኑ ነዛ ጋንታ በዓል ውዕለታ ኮይኑ ኣሎ። ብዘይካቲ ብዘመዝግቦ ዘሎ ነጥቢ ስሙ ኣብ ገጻት ማሕበራዊ መራኸቢታትን ማዕከናት ዜናን ዓብሊልዎ ኣብ ዘሎ ግዜ ብስሙ እዛ ጋንታ ክትጥቀስ እንከላ ንህቡብነትን ክብራን ማዕረ ክንደይ ጸሊዎ ከም ዘሎ ርዱእ ነገር እዩ። ኣብ ዘመዝገቦ ዘበለ ዓወት ዘይሕለል ጻዕሪ ኣባላት ጋንታይ ክብል ዝስማዕ ቢንያም ብኣባላት ጋንትኡ ዓቢ ዝኾነ ክብርን ሓልዮትን እዩ ዘለዎ። ክቡር መጠን ነብሱ ስለ ዘኽብረካ። Veni, vidi, Bini. More history is made. Eritrea is the winner of a Grand Tour stage. ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ቢንያም ክሳብ ሕጂ ዝኾነ ይኹን ኣፍሪቃዊ በጺሕዎ ዘይፈልጥ ደረጃ ዓቲሩ ይርከብ። ኤርትራ ብመንገዲ መርሃዊ ቅዱስን ዳንኤል ተኽለ ሃይማኖትን ኣቢላ ኣብ ናይ ግራንድ ቱር ውድድር ብምስታፍ ከም ዓቢ ዓወት ተመዝጊቡ እኳ እንተጸንሐ ብቢንያም ተመዝጊቡ ዘሎ ዓወት ድማ ዝመቀረን ዝበለጸን ኮይኑ ኣሎ። ሕጂ እውን ብመን ብዘየገድስ ኤርትራ ግን ብደቃ ኣብ ዝለዓለ ደረጃ ክትስቀል እያ። ቅድሚ ሕጂ ኤርትራውያን ኣብ ዓለም ብዘመዝገብዎ ዓወት ሃገራውነትን ንሃገረይ ዝብል ስምዒትን ኣብ ኩሉ ህዝቢ ኤርትራ ከም ዝወርር በቶም ኣብ ጽባሕ ዓወት ህጻናት ብሽክሌታ ሒዞም ክወጹን ጽርግያ ብብሽክሌታ ክትመልእን እንከላ ንዕዘብ ነርና። ሎሚ እዚ ጽልዋ እዚ ካብ ሃገርና ሓሊፉ ኣብ ኣህጉር ኣፍሪቃ ውጽኢታዊ ኮይኑ ከም ዘሎ በቲ ኣብ ጸጽባሕ መዓልታት ማዕከናት ዜና ስፖርት ኣፍሪቃ ዓብሊሉ ዘሎ ዓወት ኤርትራዊ ቢንያም ግርማይ ክንግንዘቦ ንኽእል። ወለዲ ቢንያም እንቋዕ ውልድና ኾነ ክብሉ፣ ቤልጂማዊት ክለብ ኢንተርማርች እንቋዕ ኣባልና ኾነ ክትብል፣ ኣህጉር ኣፍሪቃ እንቋዕ ኣፍሪቃዊ ኾንካ ክትብል፣ ቢንያም ድማ እንቋዕ ኤርትራዊ ኾንኩ ይብል ኣሎ እሞ ቪቫ ህዝቢ ኤርትራ። ኣብ ዘለኻ ሃሊኻ ኩራዕ ኤርትራዊ ኾይንካ ኣለኻ መዛረቢ። ተደራቢ ጽምብል ዓወት ረኺብካ ኣለኻ እሞ ንሓጎስካ ትቋጻጸረሉ ዓቕሚ ይሃብካ ክንብል ንፈቱ። Veni, vidi, Bini. More history is made. Eritrea is the winner of a Grand Tour stage.